ዕዙዝ ሰላምታና ተቐበሉ። ፈነወና ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ዓርቢ 5 ሚያዝያ ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኣርሴማ ኣስመሮም እየ። ንምክትታልኩም ብኽብሪ እናዓደምኩ ብቐንዲ ኣርእስተ ዜና ፍልም። ብምኽንያት ወግዓዊ ምምስራት ዲፕሎማስያዊ ዝምድናታት ኤርትራን ፈደረሽን ሩስያን ሙዚቃዊ ምርኢት ቀሪቡ። ኣብ ዞባ ሰሜናዊ ቀይሕ ባሕሪ ኣብ ምውጋድ ጎዳእቲ ልምድታት ዘተኮረ ዓውደ ዘተ ተኻይዱ። ሃማመተኤ ዞባ ሳዋን ትካላት ላዕለዋይ ትምህርትን ንጥፈታቱ ገምጊሙ። ካብ ኣፍሪቃ ናብ ኤውሮጳ ካብ ዝገዓዘ ቅርስታት እቲ 1 ሚእታዊት ጥራይ ናብ መበቆል ዓዱ ከም እተመልሰ ተገሊጹ። ኣሜሪካ ኣብ ግዝኣት ፊንላንድን ሽወደንን ወተሃደራዊ መደበር ክትድኩን መደብ ከም ዘለዋ ተሓቢሩ። ሓለዋ ሰውራ ኢራን ኣብ ሃገሩ ክካየድ ንዝተወጠነ ሽበራዊ መጥቃዕቲ ከም ዘፍሸለ ኣፍሊጡ። ዝርዝር ዜና። ብምኽንያት ዝኽሪ መበል 30 ዓመት ወግዓዊ ምምስራት ዲፕሎማስያዊ ዝምድናታት ኤርትራን ፈደረሽን ሩስያን፣ ወተሃደራዊት መርከብ ሩስያ ብ28 መጋቢት ወደባዊት ከተማ ባጽዕ ምእታዋ ዝዝከር እዩ። ብ1 ሚያዝያ ዝኣተወ ምክትል ኣዛዚ ሓይሊ ባሕሪ ፈደረሽን ሩስያ ከኣ ምስ ፕረዚደንት ኢሳያስ ኣፈወርቂ ኣብ ምድንፋዕ ክልተኣዊ ዝምድና ዘትዩን ኣብ ዞባታት ሰሜናውን ደቡባውን ቀይሕ ባሕሪ ዑደት ኣካይዱን። ከም መቐጸልታ ናይዚ ትማሊ 4 ሚያዝያ ጉጅለ ባህሊ ሩስያ ሙዚቃዊ ምርኢት ኣቕሪባ ኣላ። ነቲ መደብ ዝተኸታተለ ወኪል ኤሪና ዳንኤል ወልዱ ብመልክዕ ጸብጻብ ንዘዳለዎ ትሕዝቶ ጴጥሮስ መንግስ ከቕርቦ እዩ። ብምኽንያት ዝኽሪ መበል 30 ዓመት ወግዓዊ ምምስራት ዲፕሎማስያዊ ዝምድናታት ኤርትራን ፈደረሽን ሩስያን ዝተወደበ ሙዚቃዊ ምርኢት፣ ጉጅለ ባህሊ ሓይሊ ባሕሪ ፈደረሽን ሩስያ ትማሊ 4 ሚያዝያ ኣብ ሰዓታት ምሸት ኣብ ሲነማ ሮማ ቀሪቡ። ኣብቲ ሚኒስተራት ዝርከብዎም ላዕለዎት ሰበ ስልጣን መንግስትን ግንባርን ዝተረኽበሉ ምርኢት፣ ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ፣ እቲ ምርኢት ኣካል ናይቲ ዝምድና ኤርትራን ሩስያን ንምሕያል ዝካየድ ዝተፈላለየ ንጥፈታት ከም ዝኾነ ገሊጹ። ኣምባሳደር ፈደረሽን ሩስያ ኣብ ኤርትራ ኢጎር ሞዝጎ ብወገኑ፣ ንሓፈሻዊ ድሕረ ባይታ ናይታ ጉጅለ ድሕሪ ምቕራብ፣ እቲ ሙዚቃዊ ምርኢት ነቲ ኣብ መንጎ ኤርትራን ፈደረሽን ሩስያን ማዕቢሉ ዘሎ ምዉቕ ዝምድና ዘደንፍዕ ኣስተዋጽኦ ከም ዝህልዎ ኣሚቱ። እታ ብትልሂት ዝተሰነየ ሙዚቃዊ ምርኢት ዘቕረበት ጉጅለ፣ ብቋንቋ ትግርኛ እውን ክልተ ደርፍታት ኣቕሪባ። ኣብ መዛዘሚ ናይቲ መደብ፣ ኮሚሽነር ባህልን ስፖርትን ኣምባሳደር ዘመደ ተኽለን ማሕበር ኤርትራውያን ተምሃሮ ሕብረት ሶቭየት ነበርን ነታ ጉጅለ ባህሊ ህያብ ኣበርኪቶምላ። ብምኽንያት ዝኽሪ መበል 30 ዓመት ወግዓዊ ምምስራት ዲፕሎማስያዊ ዝምድናታት ኤርትራን ፈደረሽን ሩስያን፣ ወተሃደራዊት መርከብ ሓይሊ ባሕሪ ፈደረሽን ሩስያ ማርሻል ሻፖሺንኮቭ ኣብ ወደብ ባጽዕ ዑደት ከተካይድ ከም ዝቐነየት ዝፍለጥ እዩ። ጉጅለ ሃገራዊ ያታ ስብሪት ብወገና፣ ብ2 ሚያዝያ ንኣባላት መርከብ ሩስያ ኣብ ባጽዕ ምርኢት ከም ዘቕረበት ዝዝከር እዩ። ናብ ካልእ ዜና ምስ ንሰግር፣ ኣብ ዞባ ሰሜናዊ ቀይሕ ባሕሪ ኣብ ምውጋድ ጎዳእቲ ልምድታት ዘተኮረ ዓውደ ዘተ ተኻይዱ። ወኪል ኤሪና ኢብራሂም ዑመር ንዘዳለዎ ጸብጻብ ሚካኤል ሓድጎ ከቕርቦ እዩ። ኮሚተ ምርግጋጽ መሰላት ቆልዑን ደቂ ኣንስትዮን ዞባ ሰሜናዊ ቀይሕ ባሕሪ ኣብ ምውጋድ ጎዳእቲ ልምድታት ብሓፈሻ ምኽንሻብ ደቂ ኣንስትዮን መርዓ ትሕቲ ዕድመን ከኣ ብፍላይ ዘተኮረ ዓውደ ዘተ ብ3 ሚያዝያ ኣብ ባጽዕ ኣቃኒዓ። ኣብቲ ዓውደ ዘተ ብዛዕባ ትርጉምን ድሕረ ባይታን መሰላት ቆልዑ፣ ምኽባር ሕግታትን መሰላትን ቆልዑን ደቂ ኣንስትዮን፣ ሓፈሻዊ መትከላት ሃገራዊ ውዕል መሰላት ቆልዑ፣ ከምኡ እውን መሰላት ቆልዑን ደቂ ኣንስትዮን ብመንጽር ሕጊ ኤርትራ ዘተ ተኻይዱ። ጎዳእቲ ልምድታት ብሓፈሻ፣ ክሽቦን መርዓ ትሕቲ ዕድመን ድማ ብፍላይ ዘኸትሎ ጥዕናውን ስነ ኣእምራውን ጸገማት ንምግታእ በብእዋኑ ክካየድ ዝጸንሐ ጎስጓሳትን ኣስተምህሮታትን እወታዊ ኣስተዋጽኦ እኳ እንተገበረ፣ ሓሓሊፉ ዝረአ ተርእዮታት ንምውጋድ ክግበር ዘለዎ ጻዕሪ ብሰፊሑ በሪሁ። ብዘይካዚ ንጥፈታት ቀዳማይ ርብዒ ዓመት ንምግምጋም ኣብ ዘቕረበ ጸብጻብ፣ መሰል ቆልዑ ዝግህሱ ጎዳእቲ ልምድታት ምግታእ ጎስጓስን ስልጠናታትን ከም ተወደበ፣ ከምኡ እውን ኩነታት ክሽቦ ደቂ ኣንስትዮ ንምፍላጥ ኣብ 16 ዓድታት ዳህሳሳዊ መጽናዕቲ ከም እተኻየደ ክጥቀስ እንከሎ፣ ንዝያዳ ኣድማዒ ስራሕ ንቑሕ ተሳትፎ ናይ ነፍሲ ወከፍ ኣካል ሕብረተሰብ ብሓፈሻ፣ ውህደት ናይ ኩሎም ኣካላት መንግስትን ሃገራውን ማሕበራትን ካብ ብፍላይ ምዕዛዝ ኣገዳሲ ከም ዝኾነ ተገሊጹ። ተሳተፍቲ ድማ ንቕሓት ሕብረተሰብ ዘበርኽ ጎስጓሳትን ኣስተምህሮታትን ክሕይል ዝግበር ምክትታል ብዕቱብነት ክቕጽል፣ መቕጽዒ ሕጊ ድማ ብንጹር ክልለ ዝብልን ካልእን ርእይቶታት ኣቕሪቦም። ኣቦ ወንበር ኮሚተ ምርግጋጽ መሰላት ቆልዑን ደቂ ኣንስትዮን ዞባ ሰሜናዊ ቀይሕ ባሕሪ ኣቶ ረዘነ ፍስሃ ኣብ ዝሃቦ መዛዘሚ ቃል፣ ብዘይካ ክሽቦ ደቂ ኣንስትዮን መርዓ ትሕቲ ዕድመን ኣካላውን ስነ ኣእምራውን ሃስያ ዘውርዱ ጎዳእቲ ልምድታት ንምግታእ እወታዊ ስርሓት ከም ተኻይዱ ብምጥቃስ፣ መሰላት ቆልዑን ደቂ ኣንስትዮን ንምሕላውን ጎዳእቲ ልምድታት ንምክልኻልን ምብራኽ ንቕሓት ሕብረተሰብ መሰረታዊ ስለ ዝኾነ ሓበራዊ ስራሕ ከም ዘድሊ ኣዘኻኺሩ። ዞባ ሳዋን ትካላት ላዕለዋይ ትምህርትን ኣብ ዓመተ ትምህርቲ 2023-2024 ምስ ስሩዕ መስርሕ ምምሃርን ምስትምሃርን ኣሳንዩ ኣብ ቤት ትምህርቲ ዋርሳይ ይከኣሎ ንዘካየዶ ንጥፈታቱ ገምጊሙ። ኣብቲ ኣዘዝቲ ክፍላተ ሰራዊት ማእከል ስልጠና ሃገራዊ ኣገልግሎት፣ ሓለፍቲ ቤት ትምህርቲ ከምኡውን መምህራንን ተምሃሮን ቤት ትምህርቲ ዋርሳይ ይከኣሎ ዝተሳተፍዎ ገምጋም፣ መነቓቕሒ ስልጠናታት ሕመረት፣ ባህላውን ትምህርታውን ቅነ መንእሰያት፣ ስልጠና ካልኣይ ደረጃ ካድር፣ ዕላል መጋርያን ምውርራስ ተመክሮን ከምኡውን ንጥፈታት ዝተፈላለያ ክለባት ብዓወት ካብ ዝተተግበሩ ዓበይቲ መደባት ምዃኖም ተገሊጹ። ኣብቲ ኣጋጣሚ ቃል ዘስምዐት ሓላፊት ሃማመተኤ ዞባ ሳዋን ትካላት ላዕለዋይ ትምህርትን ወይዘሮ መንሱራ እስማዒል፣ መንእሰያት ልዑል ንቕሓትን ብቕዓትን ወኒኖም ታሪኾም ብዝግባእ ወሪሶም ንኸውርሱ ምእንቲ ዘይተሓለለ ጻዕርን ወፍርን ይግበር ከም ዘሎ ብምግላጽ፣ ኣብዚ ዘተኮረ መደባት ብዝሓየለ ከም ዝቕጽል ኣረጋጊጻ። ሓላፊ ስታፍ ሎጂስቲክ ማእከል ስልጠና ሃገራዊ ኣገልግሎት ሌተናል ኮሎኔል ዓንደ ብርሃን ቴድሮስ ብወገኑ፣ ተምሃሮን መምህራንን ተኸፊቱሎም ንዘሎ ሰፊሕ ዕድላት ኣብ ረብሓኦም ንምውዓል ኣበርቲዖም ክጽዕሩ ብምዝኽኻር፣ ሃማመተኤ ኣብ ኣባላት ዘተኮረ ተመሳሳሊ መደባት ክውድብ ተላብዮም። እዚ ከምዚ ኢሉ እንከሎ፣ ሃማመተኤ ዞባ ሳዋን ትካላት ላዕለዋይ ትምህርትን ምስ ቤት ትምህርቲ ዋርሳይ ይከኣሎ ብምትሕብባር ዝወደብዎ ናይ ልዕሊ ሰለስተ ኣዋርሕ ስልጠና መባእታ ጋዜጠኛ ዝተሳተፉ 24 መምህራን ቤት ትምህርቲ ዋርሳይ ይከኣሎ ኣብቲ ኣጋጣሚ ከም እተመረቑ ወኪል ኤሪና ሓቢሩ። ኣብ ንኡስ ዞባ መንደፈራ ካብ ኩዶ ፈላሲ ናብ ደርዓንቶ ዝኣቱ ናይ ሓመድ ጽርግያ ብደገፍ ማሽነሪ ይጽገን ኣሎ። ወከልቲ ኤሪና መሪሕ ተስፋይን ሚልዮን ኣፈወርቅን ንዘዳለዎ ጸብጻብ ኤፍሬም ግደ ከቕርቦ እዩ። ኣብ ንኡስ ዞባ መንደፈራ ካብ ኩዶ ፈላሲ ናብ ደርዓንቶ ዝኣቱ ናይ ሓመድ ጽርግያ ብተበግሶ ኮም ብደገፍ ማሽነሪ ይጽገን ኣሎ። ነቲ ስራሕ ዝመርሕ ዘሎ ኣቶ እዮብ መሓሪ ብዝሃቦ ሓበሬታ፣ እቲ መስመር ብውሕጅ ብዝወረዶ ዕንወት ንተሽከርከርቲ ኣጸጋሚ ኮይኑ ምጽንሑ ብምጥቃስ፣ ምድግዳግ ብምሩጽ ሓመድ ዘጠቓልል መሰረታዊ ጽገና ይግበረሉ ከም ዘሎ ገሊጾም። ድሮ 75 ሚእታዊት ናይቲ ስራሕ ተሰላሲሉ ምህላዉ፣ ብጽፈት ንምዝዛሙ ድማ ካብኣቶም ዝሕተት ከም ዘማልኡ ኣነባባሪ ደርዓንቶ ኣቶ ቅዱስ ገረኪዳን ኣረጋጊጾም። ኣመሓዳሪ ምምሕዳር ከባቢ ኩዶ ፈላሲ ኣቶ በረኸት ከሰተ ድማ፣ እቲ ብደረጃ ኮም ተወሲዱ ዘሎ ተበግሶ፣ ንዝጸንሐ ጸገም መጓዓዝያ ዘቃልል ብምዃኑ፣ ብኻልኦት ዓድታት እውን ክሰዓብ ኣዘኻኺሮም። ንዓድታት ደርዓንቶ፣ ኩዶ ፈላሲ፣ ዓዲ ዓዳ፣ እምባዛርብ፣ ዓዲ ጻውራን ዓዲ ጋዕባን ዝጥርንፍ ምምሕዳር ከባቢ ኩዶ ፈላሲ ልዕሊ 10,000 ህዝቢ ኣለዎም። ብኻልእ ወገን፣ ኣብ ንኡስ ዞባ ዓዲ ቀይሕ ምምሕዳር ከባቢ ተኾንዳዕ ሰፊሕ ንጥፈታት ምዕቃብ ማይን ሓመድን ምጽጋን ናይ ሓመድ ጽርግያን ይሰላሰል ኣሎ። እዚ ብተሳትፎ ሸሞንተ ዓድታት ካብ ወርሒ ጥሪ ዝጀመረ መደብ፣ ምስራሕ ዛላታትን ከትርታትን ከምኡውን ምፍዋስ ማይ ኩዖታት ከም ዘጠቓልል፣ ዛጊት ድማ 360 ሄክታር ከም ዝተሰርሐ፣ ሓላፊ ነቑጣ ሕርሻ ተኾንዳዕ ኣቶ ዘሚካኤል ኣስፍሃ ገሊጹ። ኣመሓዳሪ እቲ ምምሕዳር ከባቢ ኣቶ ሰልጠነ ጠዓመ ብወገኑ፣ በዚ መዓልታዊ ብተሳትፎ 400 ጉልበት ሰብ ዝሰላሰል ዘሎ ዕማም፣ ናብ ዓድታት ዝኣቱ ናይ ሓመድ ጽርግያታት እውን ይጽገን ከም ዘሎ ኣብሪሆም። ኣብ ንኡስ ዞባ ዓዲ ቀይሕ ተመሳሳሊ ወፈራታት ኣብ 21 ምምሕዳራት ከባቢ ይካየድ ከም ዘሎ ወኪል ኤሪና ሓቢራ። ስፖርታውን ባህላውን ውድድራት ማእከል ዝገበረ ቅነ ኣብያተ ትምህርቲ ንኡስ ዞባ ላዕላይ ጋሽ ብውዕዉዕ መንፈስ ተዛዚሙ። እቲ ካብ መባእታ ክሳብ ካልኣይ ደረጃ ብክልቲኡ ጾታ ዝተሳተፍዎ ቅነ ቁሸት ትምህርቲ፣ ግጥማት ኩዕሶ እግሪ፣ ኣትሌቲክስ፣ ቅድድም ብሽክለታ፣ ዳርባ ዓረርን ካልእን ዘጠቓለለ ነይሩ። ሓላፊ ቤት ጽሕፈት ትምህርቲ ኣብቲ ንኡስ ዞባ መምህር ቃልኣብ በርሀ ኣብ ዘስምዖ ቃል፣ ዕላማታት ቅነ ኣብያተ ትምህርቲ ንኽሰምር ርእሰ መምህራን ኣብያተ ትምህርቲ ቀጻልነቱ ከረጋግጹ ኣዘኻኺሩ። ሓላፊ ኣሃዱ ባህሊ፣ ስፖርትን ጥዕናን መምህር ሓጎስ ዑቕባይ ድማ፣ እቲ ቅነ ናይ ውድድር መንፈስን ባህግን ክብ ዘብል ምዃኑ ብምጥቃስ፣ መንእሰያት ኣብ ርእሲ ስሩዕ ኣካዳሚያዊ ትምህርቲ ብንጥፈታት ባህልን ስፖርትን ንኽሕይል እውን ብኣተኩሮ ክስርሓሉ ተላብዮም። ኣብ መወዳእታ ኣብ ዝተኻየደ ውድድራት ብውልቅን ጋንታን ዝተዓወቱ ሽልማት ተዓዲሎም። ዝስዕብ ኣህጉራዊ ዜናታት እዩ። ዝኸበርኩም ተዓዘብትና፣ ምክትታልኩም ክትቅጽሉ ደጊመ ብኽብሪ ዕድም። ሃገራት ኤውሮጳ ኣብ እዋን መግዛእቲ ካብ ኣፍሪቃ ካብ ዝዘመቶ ቅርስታት እቲ 1 ሚእታዊት ጥራይ ናብ መበቆል ዓዱ ከም እተመልሰ ጸብጻባት ሓቢሮም። ካብ ዝሓለፈ ቀረባ ዓመታት ገለ ሃገራት ኤውሮጳ ካብቲ ብዝምታ ዘግዓዝኦ ቅርስታት ክመልሳ እኳ እንተጀመራ፣ ገና ኣማኢት ኣሽሓት ኣብ ከብሕታት ኣብያተ መዘክራተን ከም ዘሎ እዮም እቶም ጸብጻባት ዘረድኡ። ብመሰረት እቶም ጸብጻባት ኣብ ፈረንሳ ልዕሊ 90,000፣ ኣብ ብሪጣንያ ልዕሊ 70,000፣ ኣብ ጀርመን ድማ ልዕሊ 40,000 ቅርስታት ኣፍሪቃ ከም ዘሎ ተፈሊጡ። ቅርስታት ኣህጉር ኣፍሪቃ ኣብ ካልኦት ሃገራት ኤውሮጳ እውን ብብዝሒ ከም ዘሎ ይግለጽ። ኣብዚ እዋን እዚ ሓያሎ መንግስታት ሃገራት ኣፍሪቃ ነቲ ቅርስታት ንምምላስ ጻዕርታት የካይዱ ምህላዎም ይጥቀስ። ኣሜሪካ ኣብ ግዝኣት ፊንላንድን ሽወደንን ወተሃደራዊ መደበር ክትድኩን መደብ ከም ዘለዋ ማዕከናት ዜና ንምንጭታት ቤት ጽሕፈት ምክልኻል ኣሜሪካ ፔንታጎን ብምጥቃስ ኣቃሊሐን። እቲ መደብ ወተሃደራዊ ዝምድና ንምድንፋዕ ምዃኑ እኳ ይግለጽ እንተሎ፣ ኣካል ናይቲ ኪዳን ሰሜን ኣትላንቲክ ኔቶ፣ ብቐንዱ ድማ ኣሜሪካ ኣብ ምብራቕ ኤውሮጳ ተካይዶ ዘላ ወተሃደራዊ ምስፍሕፋሕ ምዃኑ ክኢላታት ይእምቱ። በዚ ድማ ሩስያ ነቲ ወተሃደራዊ ውጥን ብዕቱብ ከም እትከታተሎን ምላሽ ከም እትህበሉን ብኣግኡ ይእመት። ሓደስቲ ኣባላት ኔቶ ዝኾና ፊንላንድን ሽወደንን መዓስከራት ኣሜሪካ ኣብ መሬተን ክድኮን ምስ ዘፍቅዳ ተሪር መልሰ ግብሪ ከም እትህበሉ ሩስያ ኣቐዲማ ከተጠንቅቕ ጸኒሓ እያ። ከም ሳዕቤኑ፣ እዚ ኣብ መሬተን ክትከል ከም ዝኽእል ዝጥቀስ ዘሎ መዓስከር ንጸጥተአን ከይተረፈ ኣብ ሓደጋ ዘእቱ ምዃኑ ክኢላታት ይገልጹ። ኣሜሪካ ረብሓታታ ንምውሓስ ኣብ ዝተፈላለየ ከባቢታት ትድኩኖ ዘላ ወተሃደራዊ መዓስከራት ጠንቂ ጸጥታውን ወተሃደራውን ቅልውላዋት ይኸውን ከም ዘሎ ናይ ቀረባ ተዓዘብቲ ይጠቕሱ። ሓለዋ ሰውራ ኢራን ምስ ኣፍጋኒስታንን ፓኪስታንን ኣብ ዘዳውብ ክፋል ሃገሩ ክካየድ ንዝተወጠነ ሽበራዊ መጥቃዕቲ ከም ዘፍሸለ ሓቢሮም። ነቲ ውዲት ንምፍሻል ኣብ ዝተኻየደ ምልውዋጥ ተኹሲ 18 ካብቶም ሽበራውያን፣ 11 ድማ ኣባላት ሰራዊት ኢራን ከም እተቐትሉ ተገሊጹ። እቲ ሽበራዊ ውዲት ንወተሃደራዊ መዓስከር ዒላማ ዝገበረ ምንባሩ ዝጠቐሰ መንግስቲ ኢራን፣ ብሃገር ዝተመወለ ግዳማዊ ደገፍ ከም ዝነበሮ ወቒሱ ኣሎ። ፈጸምቲ ናይቲ ሽርሒ ንምልላይ መርመራ ይካየድ ከም ዘሎ ዝሓበረ እቲ መንግስቲ፣ ኣብ ልዕሊ ኣተግበርቱ ተሪር ምላሽ ከም ዝህብ ኣረዲኡ። እዚ ናይ 4 ሚያዝያ ሽበራዊ ውጥን ክልተ መዓልታት ድሕሪ እቲ ኣብ ከተማ ደማስቆ ኣብ ልዕሊ ዝርከብ ህንጻ ቆንስል ኢራን ዝተፈጸመ ደብዳብ እስራኤል እዩ ዝስዕብ ዘሎ። እቲ ተደጋጋሚ ሽበራዊ ተርእዮታት ዘሻቐላ ኢራን፣ ጸጥታውን ወተሃደራውን ምክትታል ከተሐይል ምዃና ኣነጺራ። ኣብ ማእከላይ፣ ሰሜናውን ምብራቓውን ክፋላት ሕቡራት መንግስታት ኣሜሪካ ብዝተኸስተ ብርቱዕ ዝናብ ዘሰነዮ ህቦብላዊ ማዕበል ንዋታዊ ክሳራ ኣውሪዱ። በቲ ተፈጥሮኣዊ ሓደጋ ኣብ ትሕተ ቅርጺ ብሓፈሻ፣ ኣባይቲ ድማ ብፍላይ ዕንወት ስለ ዝወረደ፣ ኣሽሓት ሰባት ካብ መንበሪኦም ከም እተመዛበሉ ተፈሊጡ። ብዘይካዚ፣ ኣማኢት ኣሽሓት ብዘይ ሓይሊ ኤሌክትሪክ ከም ዝተረፉ ሰብ መዚ ኣሜሪካ ሓቢሮም። ብሰንኪ እቲ ሓደጋ ኣብ ክፍላተ ሃገር ፔንስልቬንያ፣ ኦሃዮን ኢንዲያናን ህጹጽ ናይ እዋን ሓደጋ ድንጋጌ ተኣዊጁ ኣሎ። ኣብቲ ከባቢ ተኸሲቱ ዘሎ ሕማቕ ኩነታት ኣየር ነዚ ሳልስቲ እዚ ክቕጽል ከም ዝኽእል ግምት ክኢላታት ሜትሮሎጂ ኣሎ። መንግስቲ ብሪጣንያ ንእስራኤል ዝገብሮ መሸጣ ኣጽዋር ከቋርጾ ካብ ህዝቡ ሓያል ጸቕጢ ይመጾ ከም ዘሎ ማዕከናት ዜና ኣቃሊሐን። ብ3 ሚያዝያ ኣብ ከተማ ለንደን ኣብ ዝተኻየደ ሰላማዊ ሰልፊ፣ ተሳተፍቲ ሃገሮም ናብ እስራኤል ትልእኾ ዘላ ኣጽዋር ሰላማውያን ሰባት ኣብ ምቕታል ይውዕል ከም ዘሎ ብምሕባር ደው ክብል ጸዊዖም። እስራኤል ኣብ ዝሓለፈ ቀረባ መዓልታት ብዘካየደቶ ደብዳብ ሸውዓተ ሰራሕተኛታት ረድኤት ከም እተቐትሉ ዝጠቐሱ ጸብጻባት፣ ሰለስተ ካብኣቶም ብሪጣንያውያን ምዃኖም የረድኡ። ድሕሪ እቲ ፍጻመ፣ መሸጣ ኣጽዋር ብሪጣንያ ናብ እስራኤል ደው ክብል ዝጠልብ ተቓውሞታት ከም ዝዛየደ እዮም ናይ ቀረባ ተዓዘብቲ ተዓዘብቲ ዝጠቕሱ። ብሪጣንያ ካብ 2015 ልዕሊ ፍርቂ ቢልዮን ዶላር ዝዋግኡ ኣፅዋር ንእስራኤል ከም ዝሸጠትላ ጸብጻባት ይሕብሩ። እስራኤል ኣብ ወሽመጥ ጋዛ ተካይዶ ንዘላ ደብዳብ ዝተቃወማ ካናዳ፣ ሆላንድ፣ ጃፓን፣ ስጳኛን ቤልጅየምን ናብቲ ሃገር ክሸጥኦ ዝጸንሐ ኣፅዋር ከም ዘወንዘፍኦ ጸብጻባት የረድኡ። ካብ ጥቅምቲ 2023 ብዝቕጽል ዘሎ ደብዳብ እስራኤል ኣስታት 33,000 በርጌስ ፍልስጤማውያን ከም እተቐትሉ ይጥቀስ። ኣብ እስራኤል ንፖሊሲታት ቀዳማይ ሚኒስተር ቤንያሚን ነታንያሁ ዝቃወም ሰፊሕ ሰላማዊ ሰልፍታት ዳግም ጀሚሩ። ሰልፈኛታት ብ3 ሚያዝያ ኣብ ጎድናሃት ከተማ ቴል ኣቪቭ ብምውፃእ ፖሊሲታት ቀዳማይ ሚኒስተር ነታንያሁ ንእስራኤል ናብ ሓደገኛ ኣንፈት ዘምርሕ ምዃኑ ብምጥቃስ ካብ ስልጣኑ ክእለ ጸዊዖም። ኣብ ሃገሮም ተፈጢሩ ዘሎ ወተሃደራዊ ጸጥታውን ቁጠባውን ቅልውላዋት ሳዕቤናት ጉጉይ ፖሊሲታት ቀዳማይ ሚኒስተር ነታንያሁ ምዃኑ እዮም እቶም ሰልፈኛታት ዝወቕሱ። ቀዳማይ ሚኒስተር ነታንያሁ ኣብ ወሽመጥ ጋዛን ምዕራባዊ ገማግምን ተኸሲቱ ብዘሎ ቅልውላው ብቐዳምነት ካብ ዝውቀሱ መራሕቲ እስራኤል ምዃኑ ይግለጽ። እስራኤል ኣብ ፍልስጤም ትኽተሎ ዘላ ፖሊሲታት ንፍታሕ ክልተ ሃገራት ኣብ ሓደጋ ኣእትይዎ ከም ዘሎ ውድብ ሕቡራት ሃገራት ክውቅስ ምጽንሑ ይፍለጥ። እስራኤል ብዘይካቲ ኣብ ወሽመጥ ጋዛ ተካይዶ ዘላ ደብዳብ ካብ 1967 ብውግእ ገቢጣ ኣብ ዝሓዘቶም ምዕራባዊ ገማግም ልዕሊ 700,000 ዜጋታት ኣስፊራ ከም ዘላ ጸብጻባት የረድኡ። ኣብ 2023 መጠን ብርሰት ትሮፒካዊ ጫካታት ምስቲ ቅድሚኡ ዝነበረ ዓመት ክነጻጸር እንከሎ ብ9% ከም ዝጎደለ ኣከባብያዊ ጸብጻባት ሓቢሮም። በዚ መሰረት ኣብ 2022 ልዕሊ 37,000 ትርብዒት ኪሎ ሜትር ጫካታት ክበርስ እንከሎ ኣብ 2023 እቲ ኣሃዝ ናብ ኣስታት 34,000 ትርብዒት ኪሎ ሜትር ከም ዝወረደ ተፈሊጡ። ኣብ ጫካታት ብራዚል፣ ኮሎምቢያን ቦሊቪያን ብተዛማዲ ዝተሓተ መጠን ብርሰት ክምዝገብ እንከሎ ኣብ ጫካታት ዴሞክራሲያዊት ሪፓብሊክ ኮንጎ ግና እቲ ምንካይ መጠናዊ ከም ዝኾነ ተገሊጹ። ኣብ ዝሓለፈ ዓመት መጠን ብርሰት ጫካታት ብራዚልን ኮሎምቢያን ብገምጋም ብኣስታት 40% ከም ዝጎደለ እዮም ጸብጻባት ዘረድኡ። ነቲ ተርእዮ ንምግታእ ብዕቱብ ይሰርሓ ምህላወን ዝገለጻ ክልቲአን ሃገራት ካልኦት ሃገራት ክተሓባበራ ጸዊዐን ኣለዋ። ብሰንኪ ክሊማዊ ምምዝባል ዝኽሰት ዘሎ ሓደጋታት ባርዕ መሮር ቀንዲ ጠንቂ ብርሰት ጫካታት ኮይኑ ከም ዘሎ ጸብጻባት ይጠቕሱ። ዜናዊ መሰናዶና ንምዝዛም ቀንዲ ነጥብታቱ። ብምኽንያት ወግዓዊ ምምስራት ዲፕሎማስያዊ ዝምድናታት ኤርትራን ፌደሬሽን ሩስያን ሙዚቃዊ ምርኢት ቀሪቡ። ኣብ ዞባ ሰሜናዊ ቀይሕ ባሕሪ ኣብ ምውጋድ ጎዳእቲ ልምድታት ዘተኮረ ዓውደ ዘተ ተኻይዱ። ኣብ ማመተ ዞባ ሳዋን ትካላት ላዕለዋይ ትምህርትን ንጥፈታቱ ገምጊሙ። ካብ ኣፍሪቃ ናብ ኤውሮጳ ካብ ዝገዓዘ ቅርስታት እቲ 1% ጥራይ ናብ መበቆል ዓዱ ከም እተመልሰ ተገሊጹ። ኣሜሪካ ኣብ ግዛት ፊንላንድን ሽወደንን ወተሃደራዊ መደበር ክትድኩን መደብ ከም ዘለዋ ተሓቢሩ። ሓለዋ ሰውራ ኢራን ካብ ሃገሩ ክካየድ ንዝተወጠነ ሽበራዊ መጥቃዕቲ ከም ዘፍሸለ ኣፍሊጡ። ዝኸበርኩም ተዓዘብትና፣ ንሰዓት ዝተዳለወ ዜናዊ መሰናዶና ኣብ ዝተዛዚሙ ኣሎ። ንስለ ምክትታልኩም ነመስግን። ብሩኽ መዓልቲ።